شالوم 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 بيتسب እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም ኣነ ሓውኩም ሰላሕ አዲኔ ከም ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎም ድማ ነዝ መዓልቲ ዝኸውን ናይ ህይወት ቃል ክንካፈሊና እዚ ዝበለጸ ቃል ዝበለጸ መዓልቲ ንካፈለሉ ፕሮግራም ናይ ሎም ንካፈሎ ቃል እግዚአብሔር ኣለዎ መንገዲ ድብል እግዚአብሔር ኣለዎ መንገዲ መጽሐፍ ቅዱስ ክዛረብ ከሎ ኦሪት ዘጸአት ምዕራፍ 14 ከምዚ ይብል حزب إسرائيل أب أزيو كبيت سبب زاتولو ساعتين يرو زي زي بدحريت ناي قبسي سراويت بحيل بندري كتفقوهم مصوم نيرهم نقدميت كي كودو دوما بحر إيرترا هالكيلوهم نيرو أمونغو بحرن أمونغو أزيو تقطع كتفقوهم دمت زولو سراويتن هيوتهم أب مأكل تقرك إيرانيرا أبز ساعات الزجن انتهاجات يمهن رينا معرف 14 15 قبط 13 بولكمي شعو موسى نتوم حزبي ايتفرهو دوبلو اتي مدحان እግዚአብሔር ሎሚ ዝገብረልኩም ረአዩ እዞም ሎሚ እትርእይዎም ግብጻውያን ደጊም መሊስኩም ንዘል ዓለም አይትርእይዎምን እግዚአብሔር ክዋግኡልኩም ይሞ ህድኡ በሎም እግዚአብሔር ድማ ንሙሴ በሎ ስለምንታይ ናባይ እትምህለል ንደቂ እስራኤል ክጓዓዙ ንገሮም ንስኻ ድማ በትርኻ አልዒልካ ኢድካ ናብ ልዕሊ ባሕሪ ዘርግሕሞ መቆሎ ደቂ እስራኤል ከዓ ናብ ማእከል ባሕሪ ናብ ትንቁጪ እተው ኣነ ድማ እንሆ ልብ ግብጻውያን ከትርሬ ንሳቶም ከዓ ደድሕሪኦም ከኣቱ እዮም እሞ ብፈረሶምን ብፈርዖንን ብኩሎም ሰራዊቱን ብሰረገላታትን ብፈረሰኛታቱን ክኸብር ብፈርዖን ብሰረገላታቱን ብፈረሰኛታትን ምስከበርኩ ድማ ግብጻውያን ኣነ እግዚአብሔር ከም ዝኾንኩ ክፈልጡ እዮም ኣቅድሚ ሴፈር ዝኸይድ ዝነበረ መልአኽ ኣምላኽ ድማ ተላዒሉ ንድሕሪኦም ከደ እቲ ዓንዲ ደመና ከዓ ኣብ ቅድሚኦም ተላዒሉ ኣብ ድሕሪኦም ደው በለ ኣብ መንጎ ሰፈር ግብፅን ሰፈር እስራኤልን ኣተወ ኣብኡ ከዓ ደበናን ጸልማትን ነበረ እታ ለይቲ ከዓ ኣብርሃ ለይቲ ምልእቲ እታ ሓደ ናብታ ሓደ ኣይቀረበን ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ እግዚአብሔር ከዓ ነቲ ባሕሪ ለይቲ ብምልእታ ብብርቱዕ ንፋስ بمبرقن الجيسو نتبحري أنقطو اتمايات كأ تمقلة دك إسرائيل دما بتنقوط نم مأكل بحري أتو اتماي كأ بيمانة أجامن كم من دقدو بله بتعمي زجرم حزب إسرائيل أبا زيوت أبا زيوت فرح جزيان كنتات بتيحهم نيرهم اتزنبرو خنتات بعممن برأسهم بخيلاتهم ملسي كبولو ده كله خنتات نيرو مخنياتو ندحريت كيملوسو سراويتي موصو مالو نقدميت كي كودو دما بحر خالكيلو مالو أبز ساعات زجن نأملاهم رسيعهم نرأسهم سلزرعيو أواي وايتا أفرحي ابن موسى متصرافيهم آتيهم موسى ني أملاخ سبجن إجزابير أفت منجد زي بلو منجد زجبر أملاخ مخانو أبت دحنا يكونن زبهالو دحن زجبر أملاخ مخانو يفلتو سلزنبرة أجهم يلوم هدو يلوم أملاخكم زجبروا لكم مدحن كأرئيو يلوم أتزجر مكم نجر أبيو ترى زي فلت بحري أبكل تتمقيلو كم من دقدو يلوم نمنتاي تدعيلكمني እግዚአብሔር ንህዝቡ ንኸሕልፍ ዘይግበር ዝገብር ኣምላኽዩ ናይ ተኣምራት ኣምላኽዩ ምኽንያቱ ተራይ ፈልጥኒ ባሕራ ኣብ ክልተ ተመቂሉ ከም መንደቕደው ክብል ንእግዚአብሔር ግን ይከኣለዩ ሎም መልእኽት ለኒ እቲ ዘለኹም መኹነታት መውጽእ ዲኹም ሲንኩምሉ ናበይ ከም ተብሉ ዲጠፊእኩም ኣምላኽኩም ኣምላኽ ተኣምራት እዩ ብዝከኣል ጥራሕ ዘይኮነስ ብዘይከኣል ብዝኸውን ጥራሕ ዘይኮነስ ብዘይከውን መንገዲ ከም ዝኸውን ዝገብር ኣምላኽ ይዘለካ ከደንቐካዩ ከገርመካዩ እዚ ሕጂ ዘለኻዩ መውጽእ زي بلو زمسلكا እግዚአብሔር ግን መውጽእ ኣለዎ እግዚአብሔር ግን መንገድ ኣለዎ ኣይትረስዕ እቲ ንህዝብ እስራኤል ባሕር ኸፊቱ ኣብ ክልተ ዘሳገረ ኣምላኽ ሎሚ ነዚ ቤኒ ኽወጽሉ ትብለሉ ዘለኻ ጉዳይ ቤኒ ኽሓልፎ ትብለሉ ዘለኹ ጉዳይ ንዕኡ ዝኸውን መሕለፊ ከም ዝኸፍተልኪ ኣይትረስዕ ኢኺ ምኽንያቱ እግዚአብሔር ናይ ተኣምራት ኣምላኽ እዩ ንባሕር እኳ ኣብ ክልተ ካብ መቐለ ነዚ ስኺ ዘለኽዮ ኩነታት ዝኸውን መልሲ ኣብ ኢድዩ ስለዚ እግዚአብሔር ነቲ ዘለኹም ኩነታት ሎሚ መንገድ ኣለዎ ኣከመይ ዓይነት ኩነታት ይኹም ዘለኹም ኣብ ምንታይ ዓይነት ፀበባ ይኹም ኣቲኹም ዘለኹም ምናልባሽ ብናይ ጸላኢ ውዲት ክኸውን ይኽእል ብናይ ሰባት ውዲት ክኸውን ይኽእል ወይ ድማ እስኹም ባዕልኹም ጌጋ ውሳነ ብምውሳንኩም ኣብ ክትወጽኡ ዘይትኽእሉ ዓይነት ዓዘቕቲ ኣቲኹም ክትህልዎ ትኽእሉ ኢኹም ኣጅኹም ኣብ ተኣቲኹምዎ ዘለኹም እግዚአብሔር መንገድ ኣለዎ ንምንታይ ተይልኩምኒ ኩሉ ግዜ ንዓኹም መንገድ መሃብ እግዚአብሔር ስሩሕን ልማዱን እዩ ስለዚ ሎሚ ወላ ብትብርእስኹም ተጋጊኹም ዝኣተኹምሞ ዓዘቕቲ ሓደገኛ መንገዲ ሎሚ ኣዒንትኹም ናብ ኣምላኽ ግበሩሞ እሱ ድማ እቲ መንገዲ ኸርእየኩም እዩ ስለዚ እግዚአብሔር ኣብዚ ዘለኹም ሰዓት
ኣብዚ ዘለኹም ጉዳይ ኣብዚ ዘለኹም ኩነታት መንገዲ ኣለዎ እቲ መንገዲ ከመይ ክኸውን እዩ ናትካ ጉዳይ ኣይኮነን ናትካ ጉዳይ ንቕድሚት ምኻድ ብእምነት ምስጋር ጥራሕ እዩ ናይ እግዚአብሔር ስራሕ ከዓ ናይ ተኣምራት መንገዲ መፍጣር እዩ ስለዚ እቲ መንገዲ መፍጣር ስሩሕ እዩ እስኻ ምስጋር ጥራሕ ይዘድልየካ በየን ክኸፍቶ እዩ ንዓኻ ይምልከተካን እዩ ንእግዚአብሔር ይምልከት ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒዬን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግቡርና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም